اوكي مو حوات اديتات ابوتات كمون منسيات تيلي قال مودن مالتي منسيات نقول لي والكل نقول حنا مصاخم سلام فورن زلو كرم تحليفنا هنكم تسفى نقبر كل شيء تاع سلام كاز فيري امبورتانت سلام دحر لك مهار تخيل تبلع تخيل تسحق تتصاوت لذي سلام كهلونا دليتيو تسفايو زابير كا أبز جميرنا يزلنا حجزنا صلاتي صلات كلها صلات صادقانات يبصحنا يزبحل اوكي ناي لو عام تمرتي بزح كمت ناي قدم كوينو جن حدا بزح مقيارات ابزيا زعرفنا لن كلتا ورح ترحسي ايتي نفيص خيدي اوكي بحيث في ابنت كافت نفيص زغدو زلو زي artificial intelligence ወይ machine learning ዝበሃል ብዙሕ ነገራት ለውጥ መጽእ ኣሎ ማለት ብሓጢሩ ሲ እታ ኮምፒውተር ስኻ ኦፕሬት ገብራ ሓሰብካ እታ ኮምፒውተር ንዓኻ ኦፕሬት ገብረካ ክትጅምር እያ እዚታት ተጀማሚሩ ኣሎ ድሮ ኸማን ዳርጋ artificial intelligence ከም ዝጅመር ሓያለ ዳርጋ 3-4 ዓመት ገይሩ ኣሎ كومو دماني أبزناي ناي ناي مع ليبانوس نحريق كومو دماني أما مقابر ندخل خلو جروب سبات نتن تليفون كسب كم بومبا عينة جرم ببحر سب كنا يودي يوم لذي سي تي اي تي ان جنرال سي انت هيك بتصحلي ليه تي اي تي مفلاطو سي كسع خندي صبق مخانو نوح كأخم دوس دناسي it's very important اوكي لما عمت نمهارو بزعبا قدمي مزرابي كن I think مزحتهم ወይ ኣብዚ ሓደሽቲ ዘለኹም ንሕር ኣለኹም ፍናን ናይ ግብረ ሰናይ ንኤርትራውያን ብሕልፊ እዚኣ ስእሊ ሰሪደሉ ንሓደ ወዲ ዛምቢያ ንስኻስ ሬሲስት ኢኻ በቃ ኤርትራዊን ኮምፒውተር ኢንጂነሪንግ ትሬኒንግ ፎር ኤሪትሪያንስ ትብል ሲ ንዓይ ትሰደለይ ሬሲስት ኢኻ ስኻ ኢልና እንታይ ማለት እዩ ኣነ ተገዳሳይ ናይ አይቲ እዩ ود 40 شعتن ود 50 خوني كقلد يخوم إلى نيجن كساع خندينة تهزبنا 5 خير خلا بتعمل تحقيسو مالتي سلازي لو معمتنا مهارو قدامي كفلي تي lesson 1 زبهال الكمبيوتر هاردوير كالوت other devices كالوت أكلات ناي مس كمبيوتر نعمل ويب كام برينترز سكانرز and so on زي كميل كسرح تبرينتر كميل كيلقب تا كمبيوتر بعلا خمي جرائع انت بهال بعلاقه خمي قراءه تسرح تمجمر يا اكلاتاسي انت اذا سرحو تي سوفت ويرز بهاليو سو ناو نخيل مالتي تكسو كلا كيف لغوم مالتي تمجمر يا هاردوير نحن مهار ديفايسز كاني تي برينترات كلا مالتي دحريو lesson 2 to operating system and application to operating system باني تحنقول مجمر يا حنقول مستي امونغو to hardware أمونغو سوفتويرين كوينو نتي على كمبيوتر دزاربا إذا خاطر أوبرين سيستم تبعي لتوان حراب طلع لك أوبرين سيستم كا انتاي على أبليكيشن على وورد إكسل باوربوينت أدوبي فوتوشوب زي فيديو كاميرات فيديوهات تقبرن كلها نا يوتيوب كستاخ تقبر كلها إزي تادماني أبليكيشن تبعي لتوان نوع حاجة خلت كابر كنقبرنا أنا أو خلخو أبي كميركا يتسعن كا خميلكا تخفتو خميلكا تسعنو خميلكا تلقصو كميلكا يعني أبديت كاتقولو نزغا أبليكيشن أنا نسوي خمركم أو وشتي كوينا بزعبات أبليكيشن تمركم جن حافتنا راهيل بزعبا أبليكيشن بزعبا وورد ميركا دبداب بيت تصحف كميركا ناتكا سيفي تصحف بزحات إرتراويان على سرح كده اللي يخلو ولا يونيفرسيتي ماهيرهم زماتو مجمري أنا سرح أي تخن مهار دينا سرح أنا يونيفرسيتي ودي نحيلهم نت سيفيناتكم سدري نحيلهم حق زروات حيش تسيفيناتهم سرعها أي بالله عيست أي حق لذي صبوق ينابانا خموت لذي أبي مناطق سيفي خذ الكلخة عبنت نفسها يقد شيء تلخ أنا أولست بحال كلا تيزيو زجبر أبكستو زسريحي أب
ቴሌኮሙኒኬሽን ኣብነት ቴሌኮሙኒኬሽን ኤርትራ ዓመትን ፈርዓን ሰሪሐ እንዳበልካ ምስቲ ናትካ ፍልጠት ንሱ ተርእዮም ማለት ስለዚ ንስኻ እዚ ወዲ እዚ ደኣ ከምቲ ንሕና ዘድልየና ሰብ እንድዩ ኢሎም ወስድኻ ማለት እዚ ኣፕሊኬሽን ከዓኒ እዚኣ ራሄል ትምህረኩም ድማኒ ንሱ ዲፕ ኣትያ ከመይ ጌርካ ነቲ ሲቪ ናትካ ኣትራክቲቭ ትገብሩ ንሕና ኣብ ሓደ ገዛ ንኣብነት ሕጂ እንዳ ብርሃነ መፅአ ኣብቲ ጋርደን ናቱ እንድሕር ወሲድኒ ሳዕርታት እንድሕር በቂልዎ ሽዑ እንዳ ኣልማዝ እንድሕር ከይደ ሳዕርታትን ፍዮርታትን እንድሕር ኣለዎ ኣልማዝ ኣብዚ ኮይንና ሻሂ ኣምፀለይ ድብላ ናቲ ዕምባባታት ስለ ዘሎ ንኣብነት እዩ ዝብለኩም ዘለኹ ስለዚ እዚ ከዓ ከምኡ ማለት እዩ ስለዚ ሲቪ ናትና ከዓ እዚ ከዓ ብዙሕ ራሄል ከተረዳእኩም እያ ሌሰን 3 which is ሳልሳይ ክፋል ንሱ ከዓኒ ብዛዕባ ፋይላት እዚ ኩሉ ሰረቕቲ እዚ ኩሉ ኣብ ዋትሳፕ ንኣትዮም ክሳይ ዝገብሩ እንታይ እዮም ዝደልዩ ናትና ፋይል እዮም ዝደልዩ እንታይ እቲ ፋይል ኣሳእል ዶኩመንትስ ሙዚቃ ዝገበርናዮ ሪኮርድ ዝገበርናዮ እዚ ኩሉ ንዕኡ ክዘርፉ እዮም ዝመፁ ንዕኡ ከዓ ከመይ ጌርና ክስታይ ንገብሮ ድሓር ኣብ ኮምፒውተር ፋይላት ከዓ እንታይ እዩ ኣብ ሓንቲ ኮምፒውተር ሓንቲ ፋይል ኣላትን ከመይ ገይረ ብቐሊሉ ረኽባ ኦኬ እዚ ከዓ ንምሃሮ ኢና እቲ ፎልደር ዝበሃል ድማኒ ከምዚ ጀንቢል ወይ ድማ ከምዚ ቆፎ ኢልና ክስታይ ንገብሮ መቐመጢ ንሱ ከዓ ከመይ ጌርካ ትገብሮ ከመይ ጌርካ ፓስወርድ ትገብርሉ ንሓደ ቆፎ ንዑታት ከዓ ክንመሃሮ ኢና ስቶሬጅ ዝበሃል ከዓ ኣበይ ክነቐምጦ ከምዚ እኽሊ ሃገረሰብ ኣብ ቆፎ ሓደ ስርናይ ብሓደ ቆፎ እንተኮይኑ እቲ ሓደ ቆፎ ከዓ ስገም ሕዝ እቲ ሓደ ከዓ ዕፉን ሕዝ ከምኡታት ማለት እዩ ብናይ ዓድና ጌርና ተማሂርና ሞር ኢዚየር ድሓር እሞ እታ ኮምፒውተር ከይትበላሾ ከዓንስ እንታይ ተገበርኩ ሕሸኒ ኦፍኮርስ ባክኣፕ ዝበሃል ኣሎ ባክኣፕ ትገብር ወይ ድማ ክላውድ ስቶሬጅ ዝበሃል ኣሎ በዓል ማይክሮሶፍት 5 ጊጋባይት ብነፃ ህቡኻ በዓል ጉግል ድማኒ ሃፋትም ስለዝኾኑ 15 ጊጋባይት ህቡኻ ማለት እዩ እዚ ከዓኒ ከም ገሊያታ ኮምፒውተርና ተተበላሽያ ተኣሳእልና ዘድልየና ኩሉ ኣበይ ኣሎ ኣብቲ ክላውድ ኣሎ ንዕኡ ከመይ ጌርና ንዑ ከዓ ክንመሃሮ ኢና ማለት እዩ ኦኬ ኖ ኣነ ብነፃ ኣይደሊኒ ገንዘብ ከፊለ ይሕሸኒ ተኢልኩም ከዓኒ ከምዛ ናተይ ናይ ማይክሮሶፍት 60 ቅርሺ ኣብ ዓመት ማለት እዩ ስቡ ኣነ ምስ ብርሃነ ምስ ልማዝ ሬስቶራንት ወፂና ሲ 100 ገለን ኢኻ ትኸፍልና 60 ቅርሺ ዓመት ግን 1 ቴራባይት ክቡኻ ስቶሬጅ ተቐምጦ ማለት እዩ ሽዑ ኮምፒውተርካ እንድሕተበላሽያ ሓንቲ ተድልየካ ሓንቲ ላፕቶፕ ገለመልታት ወይ ድማ ነታ ኮምፒውተርካ ዓሪኻ ትኽልካ ኣብ ክላውድ ከይድካ ነቲ ዘለካ ፋይላት ንዕኡ ተቐምጦ ሕጂ ካብቲ ናይ ፋይላት ዘቐምጦ ሕጂ ንኣብነት ኣብቲ ናተይ ክላውድ ፓስፖርት ናይ ደቀይ ኩሉ ስካን ጌርካ ኣብኡ ተቐምጦ ከም ገለለዮም ንድሕር ጠፊኡ ቀልጢፍካ ኣፕላይ ክትገብር ከለካ ናይ ቀደም ፓስፖርት ክንደይ ቁፅሩ ነይሩ ገለ ስለዝብሉ ፃዓዱ እዚ ኖርማል እዩ ፃዓዱ ሓደ ፃዕዳ ናይ ግድን ሓደ ባክኣፕ ኣሎ ሽዑ እንደገና ኣፕላይ ክብሉ ፓስፖርተይ ነተሳይ ኦኬይ ኣለኒ እንዲ ኮፒ ከለኹ ኣፕላይ ገብር ነታ ቁፅሪ ትቦም ነታ ቁፅሪ ክስታይ ገይሮም ሸዓን ኣብ ሰሙን ዝሰድልካ ናይ ወዲ ሕጂ በቀዳማይ ጠፊኡ ነይሩ ኣብ ገለ ክገብር ወዲ 18 እዩ ኣብ ገለ ከይዱ ናይ ቤት ትምህርቲ ምዕፃው ነይሩ ጠፊኡ ሲኢናዮ ጠፊኡ ኢልና መልኪትና ፎርም ዝተዲረብና ኦንላይን ሕጂ ኩሉ ኦንላይን ይኮኑ ግብሪ ክትከፍል ኦንላይን ቢል ናይ ኤሌክትሪክ ክትከፍል ኦንላይን ጋዝ ክትከፍል ኦንላይን ስለዚ ዳስ ዋይ ተዓንተ ወይ ዝብለኩም ዝነበርኩ ክሳዕ ክንደይ ኮምፒውተር ምምሃርሲ ቀሊል ነገር ኣይኮነን ከምዚ ንሕና ማይ ንሰትዮ ማይ ክንፀምእ ከለና ኣየር ናይ ግድን ዘድልየና ፀሓይ ዘድልየና ነብስና ምሕፃብ ዘድልየና ምግቢ ዘድልየና ኮምፒውተር ከዓ ከምኡ ይኮይኑ ድማ ህይወትና ማለት እዩ ራብዓይ ክፋል ድማኒ ብዛዕባ ኔትወርክ ከመይ ገይሩ ኢንተርኔት ከመይ ገይሩ ዝሰርሕ ኣነስ ኣረዳእኒ ክፈልጥ ዘልየ ብዙሕ ኢንፎርሜሽን መፀኒ ኣሎ ስለዚ ኣንደርስታንዲንግ ደ ኢንተርኔት ከመይ ዝሰርሕ ብኢንተርኔት ከመይ ገይሮም ዝፃወቱልካ ከመይ ገይሮም ዝሰርኩካ ንዑ ከዓ ክንተናኽፎ ማለት እዩ ሓምሻይ ክፋል ድማኒ እዚ ኮምፒውተር ሴኪሪቲ ወይ ድማ ሳይበር ሴኪሪቲ ኢልና ንፅውዖ ብሓፂሩ ሳይበር ሴኪሪቲ ወይ ድማ ኮምፒውተር ሴኪሪቲ እንታይ ማለት እዩ እንታይ ዓይነት ፓስወርድ ኣለና እቲ ፓስወርድ ሲ ከመይ ኢልና ንጥቀመሉ ኦኬ ኦራይት ከመይ ገይረ ኣነ ውሕስነት ናይ ፓስወርድ ዝገብር 1234 ኣይዋፅኣካን 1234 ኣይዋፅኣካን 891015 ኣይዋፅኣካን እንታይ ደኣ ሽም ካራክተር ምስልታት እንዳገበርካ
ከምዚ $1 ገለ እናበርካ ንሱ እውን ክንተናኸፎ ኢና እቲ ፓስወርድኹም ኩሉ ሻዕ የሕይልዎ it's very important okay ድሕሪኡ ብሓፂሩ ከዓ ኢንፎርሜሽን ሴኩሪቲ እዚ ሳይበር ሴኩሪቲ ማለት ከዓ ኢንፎርሜሽን ሴኩሪቲ ማለት እዚ ኢንፎርሜሽን ሴኩሪቲ ከዓ ኣይና ኢንፎርሜሽን እቲ ምሳኻ ዘሎ ሓበሬታ ናይ ብርሃነ ኩሎም ኮንታክትስ ንዕኡ ዝምልከቱ is private ኣነ ንብርሃነ ንድሕር እንታይ ይበሃል ሰዲደሉ ሓደ ሊንክ ሰዲደሉ ብርሃነ ካብ ናይ ጳውሎስ መፂኒ ኢሉ ንሕዳ ጠዊቕዋ ንጳውሎስ ከላግበሉ ይኽእል ብርሃነ ክሓትት ነይሩ እዚ ከዓ ፍለጥዎ ማለት እዚ ከዓ ክንሸፋፍና ኢና ሕጂ እቲ ስካሚን ዝገብሮ ብቴሌፎን ድም ስካም ዝገብሩ ከዓ ብታይ ይበሃል ንዑ እዚኣ ሎሚ ዓመት 50 ክፋል እቲና ክሳብ 4 ክፋል ኢና ንገብር ነና ሎሚ ዓመት ግን ኩሉ ምስ ረኣኽዎ ናይ ግድን ሓደ ኤርትራዊ ወይ ወዲ ሃገርና ወይ ጓል ሃገርና ናይ ግድን ፈቲኻ ይኩንካ ፀሊኻ ፈቲኺ ፀሊኺ ዝበሃል ዘረባት ዝክርዎ ተኾንኩ ፈቲኺ ተፀሊኺ ትመፅለክን ተባሂልካ ናይ ግድን you don't have choice ማለት እዩ ምርጫስ ይብልካ ፈቲኻ ፀሊኻ ትመፅንለካ ነው ኢልካ ሓደ ሰብ ናይ ግድን ክትመፅለካ which means is very important okay at the same time choice ምርጫ ይብልካ ስለዚ እዚ ከዓ ናይ ግድን እዩ ከመይ ጌርና ነቶም ስካመርስ ክንከላኸሎም ክእል እንታይ ዓይነት ቫይረስ ኣንቲ ቫይረስ ክንጥቀም ንኽእል እንታይ ዓይነት ከ ኣቐዲምና ክንጥንቀቕ ንኽእል ከዓ ነዚ ክንመሃሮ ኢና ስለዚ ፅኒልኩም ስማዕኹምኒ የመስግነኩም ምናልባቶም ድሕርኩም ድመፃኹም ኣልማዝ ድሓር ተናኽፎ ድገመልና ንሒሎምኒ ሓደ ክልተ ክደጋግሞ ክኽእል ብኡ እዩ ኩሉ ሻዕ ኣብ ሓደ ኣኼባ ክትከይድ ከለካ ኩሉ ሻዕ ከም መኣዲ ጌርኩም ውሰድዎ ኣብ መኣዲ እንድሕር ክበልዑ ፀኒሖምኻ ክልተ ሰለስተ በሊዕኻ ስኻ ሰም ክፀብጉ ከለኹ ስኻ ኣይትፀግብን ኢኻ ማለት እዩ ክልተ ጥራሕኻ ትወስድ ንሓን እዚኦም እተው ኢኻ ትበሃል ኖ ንሱ ነወጉዶ ብሕልፊ ኣብ ኤርትራና ብዙሕ ግዜ ናይ ሰዓት ክስታይ የብሉን ሰዓት ቨሪ ኢምፖርታንት እዩ ሓንቲ ካብተን እግዚኣብሔር ዝሃበና ሰዓት እዩ ሓደ ፍላስፋ እንታይ ይብልሲ ንጎ ክንትስእ ከለና ማማ ንፅህቲ 24 ሰዓት ኣለዋ ኣብ ስዊድን ኣላ ሓደ ቻይኒዝ ንጎ ክትስእ ከሎ 24 ሰዓት ኣለዎ ኣልማዝ ክትስእ ከላ 14 ሰዓት ኣለዋ ኣስቴር 14 ሰዓት ኣለዋ ጳውሎስ 14 ለማኒ ወይ ድማ ሃፍታም ኣብ ዝስመራ ዘሎ 14 ሰዓት ኣለዎ ነተን 14 ሰዓትን ከመይርካ ትጥቀመለን ናትካ ጉዳይ ከኒልኩም ሰማዕኹምኒ የመስግነኩም ኣለኹ ሓወኩም ጳውሎስ thank you ጳውሎስ thank you قاعدة حنصنحكم سوري دونجيلي آتي دحركة آتا لينك آتا أبين نتانيها for some reason تهم زخونت قربا بتطحبوت أصل زي اللي هو أي كفتوني سألي جن شركة جبري دوكيمنت مباركة باولوسا thank you بزح داش مجيرو إمالتي قاليتو good to see you everybody Good to see and thank you for coming مالتي نخلهم كا شير قبرمو من الباس Gerek det co-host? Gerek är co-host. Okay, thank you. Yeah, thank you. Yeah, so thank you. I think نسالساي جزينا دينا نخيد دلنا حجي رابعي دي دخون دلو رابعي مش يا تجيزي همي لخم دخيد بقط إزبلجن دست بلي مالتيو I think خنجمر كلنا بخلت وجنينا جميرنا نيرنا ناي كمبيوتر level تي entry level انتي intermediate قليلنا استاجرنا ينيرنا مالتيو دحرجن ناب IT essential انت تقللنايو يحيشيلنا كم خاناي حاونا باولوس كاناي computer engineering كأمت أمالتي so إزناي IT essentials كلتا نجر دتقللي مالتي it's basic كم خاناتي applications كنكيد كنمهار كلنا ها maybe intermediate خون مالتي سلازي IT essentials أنا إذا مهرو راهيل بحال بنالباتنا توم قدم حجي رئيكم نزيت فلتو بزخا من قد زخا أنا فنان كنا مسكنهم دليزي
بايتا ስለዘጣጥሑልና ማለት እዩ ካብቲ ዘለና ንእሽተይ ብጭልፋ ሼር ክንገብር መታን ምስ ህዝብና ማለት እዩ ስለዚ እዚ IT essentials ንመንዩ እንድሕር ኢልና ምናልባት ክህልወና ኸውን ቤዚክ ኖውሌጅ ናይ ኮምፒውተር እንተደይ ኮይኑ ከዓኒ እንታይ እዩ ኮምፒውተር ሃርድዌር and ሶፍትዌር ሕጂ እዚ ምናልባት እንታይ ዳ ተደጊሙ ክትብሉ ትኾኑ ግን ኣብ ናተይ in general መታን ኢልና ማይክሮሶፍት ወርድ ወይ ከዓ ጉግል ዶክስ ኢልና ከይንኣቱስ እንታይ እያ ኮምፒውተር ኣየናይ እቲ ሃርድዌር ኣየናይ እቲ ሶፍትዌር ኢልናስ in general ክንሪኦ ኢና ማለት ሕፅር ድበለ maybe ናይ ሓደ መዓልቲ ናይ ክልተ መዓልቲ ኢና ካቨር ንገብሮ ማለት እዩ ሶ ክንሪኦም እንታይ እዮም ቶም ንጥቀመሎም ሲ ማውስ ሞኒተር ወይ ካልእ እንዳበልና ክንሪኦ ኢና ማለት እዩ ከምኡ ከዓ እቲ ኦፕሬቲንግ ሲስተም ከዓ እንታይ ኢና ሕጂ ነዚኣ ኮርስ እዚኣ ክንጥቀም ከለና ዊንዶው 10 ኢና ንጥቀም ማለት እዩ ስለዚ ተንደላኹም ኮምፒውተራት ዊንዶው 10 ዘለወን ተኮይነን ዝበለፅት ገለ ናይት ዊንዶው ፓርትስ ትበሃል ክንገልጾ ከለና ኣብቲ ውሽጢ ኣቲና ኣብ ሓደ ንሁሉ ማለት እዩ ምናልባት ገሊኡ እኳ መሳሰል እንተኾነ ገለ ክፈላለይ ይኽእል እዩ ምናልባት እውን ዊንዶውስ ደ ይጥቀሙ ማክ ትጥቀሙ ወይ ኣፕል ትጥቀሙ ሰባት ክትህልው ትኽእሉ ኢኹም ገለ ክንገልጽ ንኽእል ንኸውን እግረ መንገድና ብኡ sometimes ኣነ ናይ ማክ ኮምፒውተር ሒዘ ስለ ዝምህር ግን ሜይንሊ ፎካስና ኣብ ዊንዶውስ ኮምፒውተር ይኸውን ማለት እዩ ዊንዶው 10 ኢናቱ ኦፕሬቲንግ ሲስተም ከዓ ክንጥቀም ስለዚ እንታይ እቲ ኦፕሬቲንግ ሲስተም ድብል ከዓ መጀመርያ ክንገልጾ ኢና ማለት እዩ just ሓፈሻው ንኽህልወና ከምኡውን ኣጠቃቅማ ናይ ኢንተርኔት ከዓ ምክንያቱ ኢንተርኔት ንምንታይ ኢና ንጥቀመሉ ሎማዓንቲ ሕጂ ብዙም ንራኸብ ደለና ኢንተርኔት እንተዘይነበረና ክንራኸብ ኣይምንኽኣልና ተፈላለየ ነገር ሰርች ክንገብር ድዩ ወይ ከዓ ኦንላይን ሰርቪስ ንብሎም ከዓ ምናልባት ኣብ ዩኬ ንጥቀመጥ እንተኮይና ዩኒቨርሳል ክሬዲት ዲኻ ንቤነፊት ኣፕላይ ትገብር ካውንስል ታክስ ዲኻ ዝተፈላለዩ ነገር ሶ ብምዛሕቱ ክንብሎ ንኽእል ኢና ኩሉ ሳብ ኦንላይን እንዳኾነ ይመፅእ ኣሎ ኦንላይን ባንኪን ናይ ሞባይል ናዲ ወይ ድኾነ ቢልስ ክንከፍል ኩሉ ኦንላይን ይደሎ ማለት ስለዚ ክንፈልጦ ጽቡቕ ሓደ ነቲ ጽቡቕ ነገር ክንጥቀመሉ ነቲ ዘለና ናይ ዕለታዊ ናብራና ክንጥቀመሉ ካልኣይ ከዓ ካብኣቶም ከመይ ጌርና ከዓ በቲ ኦንላይን ዝመፀና ደይጠቃሚ ነገራት ከዓ ንከላኸሎ ብዝብል ኣብዚ እውን ኣጠቃቅማ ኢንተርኔት ከመይ ጌርና ከዓ እቲ ኦንላይን ሰርቪስስ ንገብር ንኣብነት ንባዕሉ ናይ ፍላይት ቡክ ክንገብር ከለና ኦንላይን ሰርቪስ ይሱ ናይ ሆቴል ዲዩ ሬስቶራንት ዲ ቡክ ክንገብር ከለና ንባዕሉ እሱ ኦንላይን ሰርቪስ እዩ ማለት እዩ ብቴሌፎን ትገብረሎ ግን ኩሉ ግዜ ከዓ ናቲ ኦንላይን ኬድካ ኢኻ ትኸፍል ዲ ወይቲ ደድሌካ ነገር ትመርጽ ማለት እዩ ካልእ እውን ከመይ ጌርና ኢና ዶክመንት ፕሮሰስ ንገብር ሶ ማይክሮሶፍት ኦፊስ ትበሃል ምናልባት ሰሚዕኩም ትኾኑ ከም በዓል ወርድ ፓወርፖይንት ኤክሰል ኣክሰስ ትበሃል ከማን ነይሩ ሕጂ ኤኒሞር ኣይጥቀሙሉን እዮም ምናልባት ፎርም ድብል ኣሎ ኣብቲ ጉግል ዶክስ ምናልባት ንዕኡ ዶ ይትክኦ ይኸውን ንብል ግን ንሕና ኣብ ሰለስተ ኣተኪርና ኢና ክንመሃር ጉግል ዶክስ ወይ ድማ ከዓኒ ከም ኢኩቫለንት ናይ ማይክሮሶፍት ወርድ ማለት እዩ እቲ ስፕሬድሺት ወይ ከዓኒ ሺት ትብልዎ ከዓ ኤክሰል ድመስል እዩ ንፕሬዘንቴሽን ንጥቀመሉ ከዓ ወይ ድማ ስላይድ ዝብልዎ ከዓ ኣብቲ ጉግል ዶክስ እሱ ከዓ ከም ፓወርፖይንት እንብሎ ማለት እቲ ስፕሬድሺት ከዓ ከም ኤክሰል ኮይኑ ሞር ኣብ ሕሳብ ዘለዎ ነገር እንጥቀመሉ እዩ ስለዚ ነዚ ከዓ ኣብዚ ከመይ ጌርና ኢና ፕሮሰስ ንገብሮ እንታይ እዮም ምስ ክልቲኡ እንታይ ፍልሊ ደለዎ ከዓ ክንመሃር ኢና ኢን ዲቴይል ማለት እዩ ኤግዛምፕላት እንዳሃብና ገለ እንዳሰራሕና ኡኻ ኤክሰርሳይዝ ማለት እዩ ሕጂቲ ኦዲየንስ ነዚ ክፈልጡ ድደልዩ እንዲና ኢልና ግን ከምቲ ዝገለጽኮ እቲ ኣርእስታትና ከዓ እቲ ቤዚክ ናይ ኮምፒውተር ሃርድዌር ኮንሰፕት ሶፍትዌር
operating system internet and online services እቶም Google Docs ዝበሃሉ ከዓ ሰለስተ ኮይኖም እቲ ከም ወርድ ኮይኑ ዘገልግል Google Docs ክንብሎ ከለና Excel ከዓ spreadsheet and PowerPoint ከዓ slides ኢሎም ጽውዕዎ ማለት እዩ ንዕኡ ከዓ ብኣብነታት እንዳገበርና ክንመሃሮ ኢና ክንሪኦ ኢና ማለት እዩ ኣብ መወዳእታ እውን assessment ክህልወና እዩ ኣብ each topic እውን ዝሕፀር ድበለ exercise ክንወስድ ኢና ማለት እዩ ኣብ ያለው levelኩም ወይ ድማ ከዓ ዘይተረዳእኩምዎ ነገር እንተሎ assess ንምግባር ማለት እዩ ስለዚ ዞም Google Docs ዝበሃሉ ምናልባት ዘይረኣኹሞም ክትህልው ትኽእሉ ግን እንታዮም ነቶም ማይክሮሶፍት ኦፊስ ዝበሃሉ ናቶም ስድራ ቤት ወይ ናቶም ፋሚሊ ኮይኖም ግን ኦንላይን ቤዝድ እዮም ማለት ስለዚ እንታይ ከድልየና እዩ ኢንተርኔት ከድልየና እዩ ማለት እዩ ንጎግል ዶክስ ኣክሰስ ክንገብር ካልኣይ ከዓ ናይ ጂሜይል ኣካውንት ከዓ የድልየና ወይ ብካልእ ኣዘራርባ ናይ ጂሜይል ኢሜይል እንተለና እሳቶም ከዓ ብዲፎልት ኣብኡ ይመፁ እዮም ማለት እዩ እንታይ ይመስሉ ሶም እንተልና ድሓር ብዲቴይል ክንሪኦ ኢና ኣብቲ ትምህርቲ ግን እዚ ሕጂ ዶክስ ንብሎ ኣክንዲ ማይክሮሶፍት ወርድ ማለት እዩ ኣብ ኦንላይን ሶ ብላንክ ፔጅ ኣለና ባዕልና ዶክመንት ክንእትወሉ ስታይል ክሬት ክንገብሮ ንኽእል ወይ ከዓ ዝተዳለወ ፎርማ ወይ ድማ ቴምፕሌት ከዓ ኣለና ማለት እዩ ነቲ ኮንተንት ጥራሕ ንቐይሮ ስለዚ እዚ ዶክስ ክኸውን ከሎ ወይ ከዓ ማይክሮሶፍት ወርድ ከምኡ ከዓ ስላይድስ ወይ ከዓ ብካልእ ኣዘራርባ ማይክሮሶፍት ፓወርፖይንት and then sheets ከዓ ማይክሮሶፍት ኤክሰል ማለት እዩ ሞር ንሕሳብ ወይ ድማ ከምዚ ዴታቤዝ ክንሕዝ እንተኮይና ዝጠቕመና ኣብ መወዳእታ ከዓኒ ኣብ ናይ ጳውሎስ ኣኮ ሞር ኢን ዲቴይል ካቨር ግበር እዩ ግን ኣብዚ ከዓ ከመይ ጌርና ኢና ኢሜይል እንተለና ወይ ካልእ ኣካውንት ደለና ከመይ ጌርና ኢና እቲ ናይ ኦንላይን ሴኪሪቲ ፓስወርድና ዲና ክነፅንዕ ሼር ዲና ከይንገብር ምስ ሰባት ኣብ ስኢልና ዲና ገዲፍናዮ ከይንኸይድ ነገራትና ከመይ ጌርና ኦንላይን ሴኪሪቲ ክንገብር ከዓ ብሕፅር ዝበለ ካቨር ክንገብሮ ኢና ምናልባት ምስ ምንታይ ክነተሓሕዞ ንኽእል ንሕና እቲ ኦንላይን እንኸፍቶ ነገር ዩቲዩብ ድዩ ካልእ ሶሻል ሚድያ ንቆልዑት ከመይ ጌርና እቲ ሴኪሪቲ ንገብር ማለት እዩ ስፔሻሊ ዩቲዩብ ወይ ከዓ ኣብ ቴሌቪዥን ከዓ ከምዚ ኦን ዲማንድ ድኾኑ ቻነልስ ፀኒሕካ ትሪኦ ሬኮርድ ድኾነ ከዓ ንዑይታት ከመይ ጌርና ፓረንታል ኮንትሮል ንገብር ኣብዚታት ክንርኢና ማለት እዩ ብሕፅር ዝበለ እዚ ይመስል ኢን ዲቴይል ከዓ ኣብቲ ትምህርቲ ክንኣትወና እሞ ፅኒልኩም ስለ ዝሰማዕኩምን ይኣነለይ ቴንክ ዩ ኣለኹ ስማዕ ኣለኹ ደ ከመይ ኣምሲኹም እግዚአብሔር ይመስገን ሽመይ ፊልሞን ተስፋጽዮን ይበሃል በመጀመርያ ንኹልኹም ፍናን ኣባላት ፍናን ከምዚ ዓይነት መደብ ኣዳሊኹም ንህዝብና ጠቅም ብዙሕ መስዋእቲ ዝሓትት ስራሕ ስለ ትሰርሑ ብልቢ የመስግን ከምኡ ድማ ንኹሎም ኣብዛ ተዓዲምኩም መፂኹም ዘለኹም ኣብ ዙም ዘለኹም ገሊኹም እኳ ኣባላት ኤርሌንድ ይርኢ ኣለኹ ናይ ብሓቂ ዕድሜና ኣኽፊርኩም ብምምፃኹም ብልቢ የመስግን ንሎም መዓልቲ ኣነ ንኤርሌንሊ ትበሃል ትካል ወኪለ ምስ ከላለየኩም ምስ ኤርሌንሊ እንታይ ኮርስኸ ኣዳልያ መፅያላ ዝብል ሕቶታት ሕፅር ኣቢለ ቀልጢፈ ክምልሰን ናባኹም መፅየ ኣለኹ I can share مش yeah sure good co-host ገረካ ይምሽ yeah so መንያ ኤርሌንሊ እንታይ ኮርስኸ ተዳሊሎ ዝብል ማለት እዩ ናብኡ ቅድሚ ምኸድና ሓፃር ቪድዮ መሰጋገሪት ገይረ ክገልፀልኩም እየ
جود حجي زي ديجيتال تكنولوجيا خمسة خنسمعو زي صنحنا كاب حونا بولس بقولتو فندا عبي خير الله كله تكنولوجي اب انترنت زلو نغرات بقولتو فندا تغير ندا عبي خير الله نخلو هيوتنا خا يصلو الله مالتي نغراتنا اونلاين نخيد حدشتي رغبتات بقولتو فمت دارجا نتي نعنا نهزبي سي قلطفنا الله كنبل نخل كابز كله رغبتات إلكتريك مكاين artificial intelligence زلو حدشتي تكنولوجي ببع عمتا زوت حدشتي موبايلات قلناتنا أتوكرونا أب ناشت قلعتن أب عبيتن يوم مالتي أب سبات وزي مالت تي تكنولوجي بقول تفكا ناب قلعت أب إيدومي متسارلو مالتي موبايلات أب ناشت قلعت كاب نوس عدميهم كالتيفهم أب إيدومي رخبون أرلو مالتي إذا غا أتعبابيهم أتحساسبهم جزيهم كا أبي يدفو عبي يتصلوا الله مالتي ونأتو دحر تكنولوجي artificial intelligence يو نتم قلعت زعبيهم زرلو مالتي بفلاي أبناتنا حبرة سورينا دحرينا يخا زم قلعت انت حبريتها يقبلوا ويكا ملو معالتي تحستو كونتنت كاب انترنت تتكم تطرح وأهلك تطرح كوينهم كاب زعبيو ناب فترتي مهاستي كان سجاجروم إلنا أب إيرلينلي كورس تاع أدلينا مالتي كورس نتايو نعشت قلعت كاب شمون تاع عدمس كعسر شدشته كما يجروم بزعبا كودينج بكمبيوتر بويب سايت جروم كودينج كما يجروم مهارو كومو سيكوريتي بنشتوهم مالتيو كومو دما نناتهم جيم مسرحي لامدو مالتيو أو اشتغل تسومون كمبيوتر زي فلت قلعت ناب فترتي ويكا نناتهم جيم سريحهم يبقعوا مالتيو كومو دما كمزي متنعاتي زحبرو مالتيو زخونا أدالت ويكا ولادي منسي عبسب نمعالتي كاب كل ساعات سقاب 4 ساعات مس موبايلون مس انترنتن جزي يحلف مالتيو حجنا مناتنا حبرة سبورد إلنا ترينا خا زبز حسب أب موبايلون أب إنترنتن كأتخولو جزيو أب سوشيال ميديا يطفو مالتيو في اللي منسيات حجاب تيك توك زتف جزي اتي لك خمنا أشتو نعبيتخا أبتي mental health أبتي ناتكا decision أبتي حبريتات رخبو كله يتسألو كايو السوس لزخونا دما كاب زي أبديش تال عالم زولو بلوز تمرتي كورسات أداليا إيرلينلي نعبيتي كم ناي كلاود تكنولوجي كم ناي بايثون كودينج كم خا ناي ديجيتال ماركتينج كورسات أداليا كتمهر كريمة مالتيو سلازي نلومي أنا مستوم أبالات إيرلينلي سلسة أبالات نعم وكيلة إيرلينلي مسفنان حبابي رازا دالوتو كورستات انت حيزا متع نخمل لسي متع كم تري وزر لهم اب سكرين اب إيرلينلي بزح كورستات هارلو كن نزيا أدالينا يزلنا كورس تاريخهم مبزيا زين سلسة كورساتنا هنمهار مالتيو سن كانتين قداميتي بزعبا ويب ديزاين كنمهارينا بمغتصال بزعبا جرافيك ديزاين كم صار سمعت أو كورسنا خا بزعبا ديجيتال ماركتينج مهارينا مالتيو سلمدينا زين مريتنا ندحريلنا إيرلينلي معرزت كورسات نهبو أقولت انتايو كم ويب ديزاين وننت تكالات إيرتراوان مالتيو كم دمانا بيزنس كونسالتينج سيرفيس علنا هجي كم تنريو زبزحو إيرتراوان بفلاي أب نقد زنقفو اتناتهم أقولت أب سوشيال ميديا يوعوا أمو أو جميرو أو ودق مالتيو جناز بزحنا بفلا أبزي زلنا خا كاب أمازون أوردر نقبر نقولو ويكاب شينز بحال ويكومو عينت ويب سايتات أونلاين زخونا سي أوردر نقبرنا أمناتنا جن إزي وحدتات الله حجي انتهينا نقبر نتعر زلنا تكالنا كاب أب سوشيال ميديا راح حاتيرو زترف معرة كم نبع على أمازون ويب سايت كاجركا زلك سيرفيس زلك أقلقلوت أو ويب سايت كهذا أمدو كم تخيل
كنرئي لنا متينا مالتيو بلكع እቶም ብምሉኦም ኣብ ኤርሌንሊ ተማሂሮም ዝበልኩኹም ተማሃሮ ንኣሽቱ ንዖም ወለዶም ንዓበይቲ ኩሎም ኣብ ዌብሳይትና ኸይዶም እቲ ዝደለይዎ ኮርስ ብዌብሳይትና መሪፆም ከምኡ ድማ ብዌብሳይትና ከፊሎም ነቲ ክመሃሮ ዝደልዩ ኮርስታት ሰኪዩር ይገብሩ ማለት እዩ እዚ ማለት እንታይ እዩ ንሕናሲ ማዕረ ኣማዞን ክንከውንስ ንኽእል ከም ንኽእል ንመርኣይ ማለት እዩ ስለዚ ዝኾነ ሰብ ወናነ ትካል ኮይኑ ወይ ካ ትካል ንኽኸፍት ዝሓስብ ሰብ ብናቱ ዌብሳይት ገይሩ ብናቱ ኩሉ ከም ናይ ኣማዞን ፔመንት ሲስተም ዘለዎ ዴሊቨሪ ሲስተም ዘለዎ ገይሩ ኣገልግሎት ክህብ ከም ዝኽእል ስለነኣምን ከነርኢ ኢልና ኢና መፂና ማለት እዩ ስለዚ እዚ ኮርስ ኣብ ሰለስተ ዝተመቕለ ከሎ ተቐዳማይ ኮርስ ብዛዕባ ዌብ ዲዛይን ማለት እዩ ዌብሳይት introduction to website ኢልና ክንጅምር بعبيو ዌብሳይት ከቢድ ኮይኑ ስማዓና ኣቕሊልና ነቲ ተማሃሮና ማለትዩ ኣቕሊልና ከመይ ከም ዝኾነ ዌብሳይት ትገብር እንታይ ለካ ፕሪንሲፕልስ ኩሉ ክንገልጽና ማለትዩ ብመቐጻል ዌብሳይት ካ ንናትካ ምስሰርሕኻ كقلت عادل انتايو اب ايرلينلي زلنا ريسورس ناي تكنولوجي اب تتمرتي معره كل نجر تتقامو تكونو مالتيو بخلا زراربا اتي بزح نجرات نو ويب سايت زليكاس اب ايدكا بمنقد ايرلينلي نجرات يقلل مالتيو كالاي ويب سايت كامس جبركا كمي جيركا كونتنت خا تفطر مالتيو مغنياتو خم تنفلطو كل نجر بديجيتال عالم نريو ديجيتال كونتنتي صحفات سئلتات كم اب ويب سايت زخونه خيركا تريو كله كونتنت حج انت عينت كونتنت تقبر كم يقركا نتي ناتكا ويب سايت ابتي درجه ناي جوجل سيرش قبر كله قدام ما يمص انتي عينت ناي اي سي او حقتات تتقم كومو كل ነገር يعقن ስለዝኾነ እንታይ ጌጋ ጌርካ እንታይ ከጽቡቕ ነገር ጌርካ بويب سايت كا تريو ترافيك ويكا بتحتي زمتو كله عقينكا نتو ويب سايت كا اندام محاشكا لك خمتا ناي دكوانكا وي تكالكا تمحيشا بويب سايت بو اونلاين كا خميركا تمحيشا كنرينا مالتيو سلازي ازي سلسته كورس لك ككلتا ورحيو مجمرتا كلتا ورحي بزعبا ويب سايت مستمهرنا القبا بلنا دحريو بزعبا جرافيك ديزاين كنمهارينا مالتيو كم تزبالكم تي كل نجر اب انترنت نريو كونتنت سلازخونه نتين سخاتو بو اغلغلوت نتين سخات دالي خازلخا كمي يركا بسلي بفيديو بدمتي اقنابيركا زبلت تحستو يركا نا ويب سايت كان نابتوم عماول كان تقربو بزعبا حبرتات بزعبا ارت بزعبا جرافيكس كومو دما اب اندستري تي قداماي زولو سوفتوير ناي ادوبي بروفيشنال سوفتوير فوتوشوب كما يركا ولا سقع سئلتات متعرراي كومو إلاستريتر لوغوتات كما يركا كريت تقبر كومو خا ان ديزاين متهيتات يخون زحتم يخون ولا كله بأونلاين مالتيو بعبيو خا كمي يركا ناتكا بورتفوليو ويناتكا سرحخا أكيبكا نتي نمتاي قطركا أسرحي خاديو وي حدش عميل زرخب كارلوس كمي يركا تساقاقرو ترئيو زبل كنرينا مالتيو اتقاندي اتو كورونا نا ايرلينلي تمرتت رح زيكونا انتاي دا نمتاي مناسي كمي يروم نفسهم كيلوم نناتهم سرح يسرحو مالتيو إذا كل نمهارو فلتات كوينو ترفت رح زيكونا كم فريلانسر كوينكا كتقلقل فريلانسر مالت انتايو زخونا سبولكو مسكال أسرحي تواعيلو سرح كسرح زخيل مالتيو من قدتات المفتار مالتيو تعلامة بمقصال ديجيتال ماركتينج مالتيو انت استقبلكم ويب سايت كا كريت تغيركا تحستوها او ويب سايت كا تغيركا شعو زمت انتايو كما يركا ويب سايت كا تعبي كما يركا بولتوف اب سوشيال ميديا ويا كل انتين ناي ديجيتال بلاتفورمز بحالا تحستوها تلالي كوم دما كما يركا تعبيها تقلطفا اغلغلوتكا بقلطف قربكا تقرب ناب عماويل زامسلو نغرات يزمت مالتيو
ازي بسنة سرعات كان محجي ميرنا كورستات بزعبا ديجيتال ماركتينج طرح تنكف زي كونا كومو دما بزعبا انتربرينرشيب ويكا ونانتكال كتكون ناي بيزنس انفت كهلوكا جن بزعبا اونلاين مالتي اب اونلاين اب زي ديجيتال عالم نبلو زلنا نريو زلنا ناي سوشال ميديا ناي انترنت ناي زخلو ويب سايت زخلو سي كما يركع ناو تسغاغر مالتي سلازي زين كورسات عدالينا متينا لنا شدشت ورحي عين كوستا نسوخا ببغلت ورح مالتيو نزي كورس نخت مهار أقداسي نقر نبلو نحن انتايو أفلتو ناي كمبيوتر كلوكا قدامي بعبي خا كمبيوتر كلوكا مالتي مهناتو زي بموبايل تصرح يكون ناي جرافيكس ناي ويب سايت مهناتو نحنا تمرتت رح يكون تكنيكال نقرات كاس لنسقاقر كمبيوترن كومو دما قرب أفلتو ناي كمبيوتر كلو مالتيو اتتمرتقن بيزيكيو Thank you. تني لكم سلسة معكمني بالبي مسجن حتى ويكال رئيتو حجي ويدا دحرك I don't know. سلام أنا زرعلم بحر زرعلم نبسة English إيسول ممهري English إيسولينا كنمهر أنا أبزع أبو كزارب أنا متى عيتي كأ راهيل كأتبهل على راهيلا I think join كيركل مثلني دحرين توجس نقبر هجيجن انتهي كم نقبر انتهي كم زخونة just briefly نختري تي انتهي يأتو فيتك عند حساب انتهي شدشت ورهي كورس قونيو عربي إنا خنقبون حسب زلنا عربي سلسخونة تزد أما عالتنا غلطينا تسامي إنا مالتيو انتاينا خنقبرو هذا عربي براكتيكال زخونة تمرتي خنقبر أبت هذا خاء سون براكتيكالي كميل كخا تزراربلو كميل كخا بعل خا براكتيس تقبرو مالتي هذا عربي زيادة عندي أبت ممهار أبت كميل متحق لخنا تكورنا أبت هذا خاء بعلنا كمي جرناخ كنزراربلو نخل كمي جرناخ نتقملو نخل براكتيكال كنقبرو كمو سلا عندي نسو سلا زدلي أبانا نهزبنا ونفابتك نحجي زرعنا يوم مالتي مسؤوخة انتاي هاسيبنا لنا كلت حدا ساعات كخون ما انتي هجي انتاي نانقبر من البات ليفل نايتسر ببينو غيكون حجي ببينو ندهر كوينو ليفل 1 ليفل 2 عينة تجيرنا حدا تحت زبلن تلقل زبلن مالتي تجيرنا هنفلاليونا نزخاء كمينا هنقبرو كم assessment ويكا ممزني كنقبرينا مالتيو عبت ممزني شعو بقو مسارات مأنتي هذا كلاس تغيرنايو وي ببينو كخون ناي كونسب كألاتمو تحدا كبزح كيدا تقاما تحداهم بزح كيدا تقاما مأنتي خيكون كويلنا أنا حسيبنا كلت ليفل مقوار هجي السويتك أنديتي العما انتاي كافر قبر نزبل كأ شيركة قبر يستي if I can. سوري زلي راهيلا لا دي أيرا أخوان دايما سأساس I don't know. I أخوان أنون أي فلت كون. Let me search. راهيلا الله هلو. Okay. So هجي إيسول إيسول نمن تأيو مالتيو English for speakers of other language. English كلوس English هجي بزعاد زمهارو English دكنا زمهارو بيت مرتخيدومن أب كوليجات بيكا أب قنقوم فلي نزبالة سبات زمهرو نمهارون ببينيو يفلاليو مالتي سلام انتايتي already تمزراكي إلو ما يمزعاتو انتاي دا أكال يوم زمهروهم حجي يسولقن قرمتي أب تتحازو فلي بالمالتي مستمع ألتاوي من نبابرونا مستخلو خاان دا تحازنين أكنمهارو مالتي أبو خاء I'm not sure. I don't think I'm presenting. Am I? Maybe not. You can see my screen though, right? Oh, Yes, yes. Okay. Yeah, it's clear. It's clear. Okay, good. هجي أو أنتايو أنت ممكن أو اتوظفونا reading
ናይ ምንባብ ማለት እዩ ሕጂ ነዚ ከዓ ክንገብር ከለና እንታይ ኢና ክንገብሮ ምስ ትግርኛ እዚ ፎከስ ናይ ትግርኛ ፎከስ ስለዝኾነ እንታይ ኢና ብትግርኛ እንታይ ኢና ፎከስ ክንገብሮ መሲልኩም ብትግርኛና እንታይ ይመስል ሕጂ ንበሎ እንድሕር ደኣ ሓደ ነገር ክነንብቦ ከለና ሕጂ ኣበይናይ ትፀቀጥ ኣብ ትግርኛ ሕጂ ኣብ ምንባብ ክኾን ከሎ ፍልይ ይብል ካብ ናይ እንግሊሽ ሕጂ እንታይ ኣለና ኣድቫንቴጅ ኩላትና ትግርኛ ተዛረብቲ ስለዝኾና ኣበይናይ ንፀቀጥ ኣበይናይ ብትግርኛ ከም ዝመስል ብክስታይ ግን ከም ዝመስል ብእንግሊሽ ግን ከም ዝመስል እንዳበልና ክነወዳድር ንኽእል ማለት እዩ ኣብ ራይቲንግ ከዓ ኣብ ምፅሓፍ ከዓ ክንርኢና ሊስኒንግ ኣብ ምስማዕ ከዓ ኣብኡ ከዓ ክነተኩር ኢና ብድሕሪኡን ስፒኪንግ ኦኬ ኣብቲ ዝርርብ ወይ ምዝራብ ማለት እዩ ነንሕድሕድናውን ፕራክቲስ ክንገብር ኢና ቮካብለሪ ማለት ከዓ ቃላት ማለት እዩ ሕጂ ወርድስ ንብሎ እቲ ቃላት ኣብኡ እንታይ ብቃላት ኢና ክንጅምር ማለት እዩ ብቃላት ጀሚርና ሽዑ ወይ ክልተ ቃላት ብሓንሳብ ክመፃ ከለዋ ብድሕሪኡ ከዓ ከመይ ኢልና ካብ ንእሽተይ ካብ ሓደ ቃል ወይ ካብ ሓደ ፊደል ከመይ ጌርና نغيرو أبتنا ببانا خا كمي يمثل إذا punctuation مالت كا أبي يفون حجي زي نحنا 4 نتبنا بلو بإنجليش full stop زبهال ويكا هو ما نبلو زيتات كمي أبي يخون أبي كبلك متسألو كنصحف كلنا خا بلك كمي نتصحف زبل مالتي حجي grammar كا أب grammar كا أنتينا كنرئي حلو ديو حجي زلو نجر ديو بيناي جرناينا نقلصو مالتي إذا حلف نجر ديو ويس حجي زلو ديو كل شيء زخون ديو ويس نزمت نقدر حجي زمت ديو إذا حجي بتقرينيانا سلا كيت أيتا مهارنا يون مبزحتنا أيتا مهارنا يون دا أمبر كله ألو جن قوان ناس لسخونا سؤال ناس لنزاربلو أي نستوعلوني نمبر كمزي نيرو كنبلن كمزي كهون إيو كنبلن حجي تقرينيا كان مهر كلنا نتوم قلت بتعمي حجي لهم نيرو زمالتي سلامنتاي نحنا كم قوانا سلا نبلو نعوم جن بلك كم بحدش كم مهارو سلا زلو مالتي جي زيتاتي زي أنا انتن شو عاتك عنده نتكور لنا حسيبنا يزلنا أرستات تكن تي انتي خنبلن أندر استات مالتي بتحتي ان كأنت لوتن words phrases كميلن كلت قالات تقطعت إيمن كمي عين الترجم هبا sentence كأنبلو ملو حسابات مالتي ملو حسابات كميلنا نقلصو أنا كأسو يفتو إيه نبلينا هجبت تقرينيا خان ماركلا أنا تقرين كأسو يفتو إيه ندهر دقا بإنجليش كنقبرو خوين ناقن أيناي تك أندي حساب منيو اتقباراي منيو اتزقبر منيو اتزقبر زلون تايو انتاي خزقبر زلو نازي حجي أبيناي كم فلاليو كم زلنا مالتي حجي مسؤولية أو تنسس نت أبت grammar زلو مالتي نفعليو preposition كا مسؤول تلاقى على جبنا نزارب اللو مالتي كستو ناب بيت مرتخيدو ناب حجي preposition تكون على مالتي حجي زي أن كلن كم زكرنا خنرينا زي حساب زلو كتو تعتليكم كا تحطوني أبتي مودعتا مالتي ساعاتيو كلتا جروبينا نقبر so beginners and intermediate level مالتي حجي one week it will be reading and writing تحاري دماني بتستمهاركم بدماني conversation إنا هنقبر plan جينا دلنا and hopefully that will be useful I don't know قدم تمتهم لكم usually بمتحف بتي nouns قال adverbs قال راح نزرار مننا حجيكن بدم بتمرت عينت قلنا deliver كن قبل حسابنا دلو I'm not sure what else has been said so yeah thank you is that enough yeah okay the program is for 6 months I don't know if that's been mentioned Yeah, it did. Yeah. Okay, good. Okay. I think it's your training, so whatever you make it to make people understand. Or كم تنسخي كم زعنا حجي أب عيتيس درجة عشرين
عشرين أربعة عشرين حمشتنا عمد غير له هو عايتي so you know exactly سخاي you know كم يجرو السب الزارب هو عملت بحلف في أب ناي تجرينيانا إنجليش كتزارب كلها فلوت you know هو for the THE for إنجليزاوين then حيلومو وإذا هو كذا إرتراوي will say the boy the cat the thing so we need to change the accent So I think more than change to accent they connect a problem. It's Confidence, constructed confidence. confidence. Yeah. To wala not everybody's got a perfect accent. Mm. سنية بلون تزايل كا confidence انت جيل كاسني كل سبب الدعاء it doesn't matter. نحن راح يكون نزنبل كن it's confidence مدحزنا and Exactly. ندحري دترفنا أما بزحات كذي especially عادتات not عادتات راح يكون نقول حلوة أبوتاتنا اللويهم جنا بزمس أنا rightly correctly أنا قدمنا تنقلتنا which is good جن إحنا نبعلنا ونت إنجليزية مزراب مردا كم زلنا سنين ندحريت جناينا نحاسبها حتى ناتي صراحة I don't know I must probably come across it too معاد سجابيتي يوم ድጭነቁ ብደቆም መዓት ቆልዑት ኣለዉ ብወለዶም ዝላገፁ ቋንቋ ስለዘይክእሉ መዓት ነገር ንዕቀት ኣሎ ካብ ቆልዑት ንቤተሰብ ንምንታይ ንሳቶም እዮም ዘተርጉሙልካ መዓት ነገር እዩ ዘሎ ሕጂ ንዓይ personally the most important thing is ምንቲ ቆልዑ ዘለውኩም especially ከም እቲ ቆልዑት ዝዛረብዎ ሙሉ መዓልቲ ዝውዕሉሉ ቋንቋ ስኒ ክንክእል ኣለና and confident ኮይና ድማኒ ንደቅና no እዚ ጌጋዩ or እዚ አይላ መምህር ክንብል ክንክእል ኣለና equally ድማኒ establishment ከማኒ challenge ክንገብር ንኽእል ስኒ እንተ ቋንቋ ክኢልና ኢና ኣብ ትምህርትታት መዓት ነገር ይደሎ ሕጂ ንሕና ከዓ ጸለምቲ ኢና so ደቅና ከኣኒ መጀመርያ ታርጌታት እዮም so ንዕኡ ከማኒ challenge ክንገብር ስኒ ቋንቋ ክንክእል ኣለና ቋንቋ እንተ ዘይክኢልካ እቲ መምህር ከማን ንዓኻ ንዓቐልካ ንደቅኻ ከዓ ታርጌት ክገብሮ ምኽእል እዩ ሕጂ ኣብቲ ኣሎ መዓት ኤግዛምፕል ኣሎ እዩ ሕጂ ሓንቲ ናተይ ክበኩም ናይ ቀደም ናይ ወደይ ስኩል ንክልተ ተባኢሶም እቲ ጸሊም እዩ ተቐፂዑ ክንዲ እቲ ፃዕዳ ዝቕፃዕ ግን እቲ ዝጀመሮ እቲ ፃዕዳ እዩ ኣብ ባእሲ ማለት እዮም ንኣሽቶ እዮም 6 ዓመቶም እዮም ዓብይ ነገር ኣይኮነን ግን ንምንታይ እዮም ተናዒቆም እታ ሓበሻ እታ ኣደ ትፈርሕ ኮይና I don't know I think እቲ ባህልና ይመስለኒ establishment ንፈርሕ ኢና ክንከራኸር ንደቅና ሱቕ ኢላ ሕሊፋቶ ማለት እዩ so እዚታት ክኸውን የብሉን እዚታት ከዓ ንሕና protect ክንገብር ንኽእል ንደቅና ንባዕልና ንነፍስና ከዓ ንዲቨሎፕ ክንገብር ንኽእል ስኒ ቋንቋ እንተኽኢልና ጥራሕ እዩ it's one of the biggest and the most important things while we're here whether we're in London or wherever we are. You have to be able to speak the language of the land. I hope that explains why it's important and why I'm passionate about it. Yeah. Thank you, Raheli. No problem. Thank you very much. ናይ እንግሊሽ ሞ ክንደይ ምተዛረብና ነርና ደቆም ዝትርጉሙሎም ኣለው ደቅኻ ክትርጉሙልካ ከለው ሶም ከንብብዎ ዘይግባእ ክፈልጥዎ ዘይግባእ ናይ ዓብይ ሕማም ናይ ማህፀን ሕማም ናይ ኣዲኦም ቆልዓ ክትርጉም ሕሰቡ እንታይ ዓይነት ትሮማ ኢኻ ነቲ ቆልዓ ትሕድረሉ ያንግ ኬረር ከዓ ኸውን ንዓኻ ሲ ከም ንስኻ ክንዲ ወላዲኡ ትኸውን ገሊኦም ቆልዑ ኣለው ዝፈልጦም ኣብ ቤት ትምህርቲ ከይዶም ንሶም ክትርጉሙሎም ስለ ዘለዎም ነቲ ወላዲ መምህር ዘይበሎ ነገር ነግርዎም ደስ ዝበሎም ንሶም ንዕኦም ብጥዕም ነገር ነግርዎም ምሽ ከም ዝግበረለ ኢሉካ ይብልዎም ሕጂ እዚታት ከዓል ሃደይ ንፈልጥ ኮይና ከምቲ ድበለቶ ከዓ it's not እቲ accent እቲ confidence ሶማል ሕጂ ብጣዕሚ ካባና በኣ መፅአን በቃ confidently እና accenten ካባና ከማን ገድድ ግን ተኺለን መፅአን this is my right ትብላኻ ከሎ እቲ confidence ይድረአ more ካብቲ accent ካንክስታይ ካናህና ግን ብዙሕ knowledge እንዳሃለዎ ዋላ ፈሪሑ ፅግዕ ኢሉ ክስታይ የብል ሕጂ نعنا anyways تخافي تدبلكم سيا نايبه هيك thank you كلكم
ትግርኛ ኣሎ ዘለ ሃፍተይ ናይ ትግርኛ ቅርብ ነቢ ንክተብል እየ ኸ ስለ ዝነበርኪ ጥራሕ ቢኒ ግን ገጽ ካርኤና መን ከም ዝምህሮም መታን ክፈልጡ ናይ ትግርኛ ግን ናይ ቆልዑት እዩ ንዓበይቲ ይኮነ دهراي مسيخم كافت كيف تفتننا ካባኹም ደይ ንኽእል ኢና መብዛሕትኡ ናይ ትግርኛ ተመፂ እዋ ብትግርኛ ተመፂኡ ትግርኛ ናይ ትግርኛ ቅድሚ ሕጂ እቶም ደቅኹም ዝተምሃሩ ምናልባት ርኢኹሞ ትፈልጥዎ እንትኾኑ ትኽእሉ ብዙሕ ናይ ክስታይ ኣለና እቲ ስላይድ ሬዲ ኣይገበርኩን እምበር ምናልባሽ ኣብቲ ክስታይ ከይደ ኣብቲ ኖርማል ንምህረሉ ዝነበርና እሞ ክኸይድ ምእንቲ እንዳረኣኹ ክነግራኩም እቲ ኣብቲ ናተይ ፋይልስ ከይደ ኦኬ ሶ ናይ ትግርኛ ከዓ እንታይ እዩ እቲ ቀንዲ ትምህርቲ ካብቲ መጀመርታ ብዙሕ ሌሰንስ እዩ ዘሎ ብሌሰን ፕላን ገለመለ ኩሉ ናይ ትግርኛ ከማን እንታይ እዩ ኣቀዲምና ጌርናዮ ስለዝነበርና 2-3 ሻዕ ምሂርናሉ ስለዝነበርና ብዙሕ እቲ ማቴርያልስ ገለመለ መብዛሕትኡ ባዕለይ ዘዳለኽዎ እዩ ከማን ንደቅና ከም ዝጥዕም ቢኮዝ ኣብኡ ብዙሕ ኣይነበረን እቲ ናይ ትግርኛ ክንጅምር ከለና ክስታያት ኣይነበረን ካብቲ ኣነ ኢሶል እንግሊሽ ምህር ስለነበርኩ ዳርጋ እንዳገልበጥኩ ክስታይ ዝገበርኩ ዘዳለኽዎ ነገራት እዩ ሕጂ ብዛዕባ ሰላምታ ሕጂ ሰላም ብሰላምታ ኢና ንጅምር ሰላምታ ከመይልካ ሰላም ትብል ናይ ሰላምታ እዩ እቲ ናይ ፎርማል ዝበሃል እቲ ናይ ኖርማል ከዓ መሰዕሮትኻ ትብሎ ዓይነት ከምኡታት ንምሃር ምስኡ ፊደላት እንዳገበርና ኢና ማለት እዩ ነተን ቀዳሞት 5-6 ለሰንስ ምስቲ ነምሃሮ ኣብኡ ከለና ፊደላት ነእቱ ኢና ማለት እዩ ኣፀሓፋ ፊደላት ኣብኡ ነርኢ ከምዚ ኢልካ ካፅሕፉ ገለ ንብል ኣበይ ትጅምርቲ ፊደላት ኣፀሓፋ ኣወዳድቃ ነርኢ ምስኡ ከዓ ቃላት ከዓ ኣብኡ ንሰርሕ ማለት እዩ ዳህራይ ከዓ እንታይ ኣሎ ብድሕሪኡ ቦዲ ፓርትስ ወይ ከዓ እንታይ ኢና ንብሎ ኣካላት ክፋላት ኣካላትና ናይ መዓልቲ ዓይነት ናይ መዓልቲ ኣሰሙን ኣብ ሰሙን ዘለዋ መዓልትታት እንዳገበርና ቁፅርታት ሽዑ ከዓ ኣብ ፋሚሊ ኣብ ስድራ ናይ ፋሚሊ እንታይ ይበሃል ብትግርኛ ከዓ ከም ትፈልጡ እቶም ደቂ ሕጂ እውይ ንምንታይ ከም ዝኩሉ ዘለኩም ገለ እዮም ዝብሉ ስለምንታይ ፍልይ ስለዝብል ኣሞ ንምንታይ ኣሞ ሃትነንሲ እንታይ መፍለላይ ኣድልይዎ እዩ ሕጂ እሱታት ኣሎ እዚታት ኣሞ ሃትነ ገለ ብኩሉ ብክስታይ ጌርና ብስእሊ ጌርና ከምዚ ናይ ፋሚሊ ትሪ ዓይነት ሰሪሕና ብከምኡ ኢና ንምሃሮ 4 ገለ ምስ ተምሃርና ከዓ እንታይ ንገብር ሪቪዥን ኣለና ማለት እዩ መሊስና ንሪኦ እቲ ዝተምሃርናዮ እንታይ ይመስል ካብኡታት እንታይ ፅቡቅ ገይሮም ሒዞም እንታይ ይሓዙን ገሊኡ ሻዕ እውን ናይ ዕዮ ገዛ ገለ ንህቦም ኢና ናይ ካለርስ እንታይ ዓይነት ሕብርታት ክዳውንቲ እንታይ ዓይነት ክዳውንቲ ጎና ድዩ ቀምሽ ድዩ ከምኡ እንዳበልና ንምሃሮ እንደገና ከዓ እዚ መጀመርታ ናይ ሓሳባት ከመይልካ ትገልጽ ሰዓት ከመይልካ ትነግር እንታይ ዝበሃል ቤን ከም ትኸይድ ከዓ ዳይሬክሽን በዚ ድዩ ፀጋም ድዩ የማን ድዩ ተጠዊኻ ድዩ ተኺልካ ድዩ ከምኡታት ከዓ እንዳገበርና ብስእልታት እንዳገበርና ንምሃር ብዛዕባ ኩነታት ኣየር ኣብ ካልእ ዘለኹም እኳ ደሓን ኢኹም ትኾኑ ኣብ ዓዲ እንግሊዝ ግን ብዙሕ ይሁና ንግደሰሉ በዚ ናይ ኩነታት ኣየር ኩሉ ሻዕ ወቂዑ ዶ ኣሎ ዶ ቆሪሩ ዶ ሕጂ ስታት ናይ ኩነታት ናይ ኣየር ንምሃር ርእሱሉ ኣብ ገዛ ከዓ ናውቲ ገዛ ማለት እዩ ናይ ክሽነ ኣቑሑት ይኹን ከረሬንሳ ኣርማድዮ ወላ ሶፋ ድዩ ገለ ይኹን እሱታት ከዓ ንምሃሮ እንደገና ቦታታት ናይ ቦታ ሕጂ እንዳ ስጋ ድዩ እንዳ ፖስታ ድዩ እንዳ ፖሊስ ድዩ እንዳ ቦይክስቶ እንዳበልና ከመይልካ ኢኻ ትፅውዖ ነዚ ቦታታት ማለት እዩ እንደገና እንታይ ኣለና ካልእ ናይ መዓልታዊ
መዓልታዊ ንገብሮ ነገራት ንጎተስኤ ገፀ ይሕፀብ ወይ ኣካላት ይሕፀብ እሱታት ማለት እዩ እቲ መዓልታዊ ንገብሮ ናይ መዓልታ ዴይሊ ሩቲን ንብሎ ማለት እዩ ብድሕሪኡ ከዓ እዚ ሓሳባት ሙሉእ ሓሳባት ንብሎ ማለት እዩ ሓሳባት ከመይ ኢልና ንገልፅ ከምቲ ንብእንግሊሽ ንብሎ ነበርና በቲ ትግርኛ ከዓ ማለት እዩ ምስኡ ከዓ ካብን ናብን እዚ ኣብ ቅድሚት ዘሎ ብድሕሪ ክስታይ ኣሎ ብቅድሚ ክስታይ ኣሎ ኣብ ልዕሊ ኣሎ ኣብ ታሕቲ ክስታይ ኣሎ ኣብ ትሕቲ ኦም ገለ ከመይ ኢልካ ነዚታት ከተፈላለዩ እሱ ንምሃር ብዛዕባ ስምዒታት ከዓ ንምሃር ከመይ ተሓጊሰልኩ ወይ ሓዚኑሎ ወይ እዚታት ከዓ ንምሃሮ ማለት እዩ እንስሳታት ከዓ ጀስት ከም ፋን ማለት እዩ እንስሳታት ከዓ እንስሳ ዘቤት እንስሳ ዘገዳም ሓደ ሓደ ካብኦም እቶም ቀንዲ ፍሉጣት ዝኾኑ እቶም ኩሉ ሻዕ ንረኽቦም ወይ ንሪኦም ብዛዕቦም ንምሃር እዚ ሕሉፍን ናይ ሕጂን ናይ ንድሕሪ ሕጂ ዝመፅእ እዚታት እንዳበልና ነዚ ኩሉ ኢና በቲ ትግርኛ ከዓ ንትንክፎ ማለት እዩ እሱን ናይ 6 ወርሒ እዩ ዝኸውን ዶ ሓቂ ታንኪ ዘለ ምሳ ኣተ ታንኪ ብጣዕሚ ፅቡቅ ጌርክ ገሊፅክዮ ቢኒ ሕጂ ግን ገፅ ልውጥ ከነብለልኩም ኢና ድምር ቢኒ ክመረና ቢኒ ከዓ ፍሬሽ ፅቡቅ ዝኾነ ናይ ትግርኛ ክስታይ ዘለዎ ካብ ዕድመ 7 እስካብ 12 ኣሎ ካብ 13 ንላዕሊ ከዓ ኣለዉ እዚ ምስ ቢኒ ክንዘራረብ ኢና እቲ ንዕጥዕሞ መዓልቲ ማእስ ምዃኑ ናባኻትኩም ከነቢልና ቢኒ እኳ እስካብ ሕጂ ጀነረስ ይደሎ ኣብ ድኾነ ንዓኣቶም ዘብሎም ክገብር እየ ኢሉ ኣሎ ይቐኒልና ቢኒ ዌልካም ከዓ ዌልካም ከዓ ሰላም ኩላትኩም ኣለኹም ፅቡቅ ቢንያም ይበሃል ብመጀመርያ ንፍናን ብጣዕሚ ከመስለኩም ንደሊ ምክንያቱ ወሲንተን 5 ዓመት ከምዚ ኢልካ ህዝብና ክንሕግዝ ኢልካ ዳሊኻ ከይቋረፅካ ብትግሃት ካብ ዓመት ናብ ዓመት ነቲ ነገር እንዳዓረኩም እንዳወሰብኩም እንዳሳሃልኩም ሓድሽ ነገር እንዳማዕበልኩም ኣብዚ በፂሕኩም ኣለኩም ብጣዕሚ የመስለኩም ኣነ ኣብዚ ርኤ ከምዚ ገይሩ ንህዝቡ ክሕግዝ ኢሉ ኦርጋናይዝ ዝኾነ ሕብረተሰብ ግን ኣይረኣኹን ሓቂ ሓይሽ ሜቢ ኣይበፃሕኩም ክኸውን ንኽእል ኣይዶኖ ግን ኣይረኣኹን በቃ ንሕብረተሰብና ክንሕግዞ ኣለና ንክእሎ ስፔሻሊ ኣብ ግዜ ሩዋንዳ ዝነበረካ ዝፍሬ ሳዕ ክንደይ ነቲ ህዝቢ ተረጋግቡ ነርኩም ብጣዕሚ ኢና ነመስግን ማለት እዩ ኣነ ከዓ ናይዚ ሕብረተሰብ ኣካል ምዃነይ ድማ ብጣዕሚ ይሕጉስ ስለዚ ተዘለኒ ንእሽተይ ኣነ እንደፈልጣ ነገር ኮንትሪቢዩት ንክገብር ድማ ብምሉእ ፍቃደኝነት ሕጂ ብትግርኛ ኣብዚ ኣለኹ ማለት እዩ ትግርኛ ክምህር ከምቲ ዝበለቶ ኣልማዝ ኦልሬዲ እቲ ኮንተንት ድማ ቢላ ዝደሊ ገሊፃቶላ ስለዚ ኣይ ሆፕ ካብ ሻብዓይ ክጅምር ዕድመ ካብ ሻብዓይ ጀሚሩ ዘለው ይኸውን ማለት እዩ ስለዚ ከምቲ ኣብ እንግሊሽ ክብልዎ ፀንሑ በዓል ራሄል እንታይ እዩ ኣብዚ ዓዲ እንድሕር ስፔሻሊ ኣብ ናይ እንግሊዝ ተዛረብቲ ዓዲ ክትቅመጥ ግድን እዩ ቋንቋ ክትፈልጥ ናይ ግድን ዋቲፍ ፅባሕ ንጎ ድማ እዞም ኣብዚ ዝውለዱ ከዓኒ ብእንግሊሽ በሲሎም ዘለው ፅባሕ ንጎ ከዓ ንዓዶም ዝኸዱ ከለዉ ድማ ኣብኡ ከዓ ሸቕ ክሽገሩ እዮም ማለት እዩ ኣብቲ ዓዲ ምስ ከርካ ቋንቋ ግድን እዩ ናይ ዴኻ ቋንቋ ትፈልጥ ድማ ግዴታ ስለ ዘለካ ማለት እዩ ኣብዛይ ክትዕሚ ንኸውን ብዝተፈላለየ መንገዲ ከም ቆልዑት ቋንቋ ንኸይመሃሩ ዝተፈላለየ መንገዲ ነቲ ወለድ እውን ብዙሕ ዝውጦ ነገር ስለ ዘሎ ግዜ ከይረኽቡ እዮም ስለዚ ፍናን ድማ ነዚ ነገር ነዚ ዝርዮም በቃ እዞም ቆልዑት ቋንቋ ድዮም ክመሃሩ ብሎ ፅባሕ ንጎ ምስ ከዱ ፕራውድ ክስምዖም ኣለዉ ኮንፊደንስ ምስ ሕብረት ቋንቋ ክዛሎ ኢሎም ነዚ ዳልዮም ስለዚ ኩላትኩም ኣብ ዘለኹም ብዝተኻለ መጠን ሼር ክትገብርዎ በዚ ኣጋጣሚ እዚ የተሓሳስብ ምክንያቱ ነዞም ኣብዚ ዘለው ኣብ ካልእ ዓዲ እውን ዘለው ማለት እዩ ክመፅኦም ኣብ እንግላንድ ካብ ዝወፃይን ዘለውን ቋንቋ ድዮም ቋንቋ ሃገሮም ፅባሕ ንጎ ምሃዶም ስለዘይተርፎም ማለት እዩ ኣብቲ ግዜ እቲ መታን ከይማርሩና ሕጂ ግዜ ከሎ ዝተኻለ መጠን ቋንቋ ንክመሃርዎ ኦልሬዲ እቲ ኮንተንት ገሊፃቶላ ከመይ እዩ እንታይ ክመሃሩ እዮም ዝብል ኩሉ ኣብኡ ዘሎ ቴንክዩ ብጣዕሚ እየ ዘመስግን ሕቶ ድማ ኣለና እኔልና ታንኪዩ ብጣዕሚ ፅቡቅ ዋው